ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካዊ ኩባንያ ቦይንግ ምስቶም ኣብ ሓደጋ ነፋሪት መንገዲ ኣየር ኢትዮጵያ ግዳያት ዝኾኑ ስድራ ቤታት ኣብ ስምምዕ ምብጽሑ ምግላጹ፣ ኣንቶኒ ብሊንከን ብዛዕባ ኲናት ኢትዮጵያ ዘሎ ሓድሽ ተስፋ ኣመልኪቱ ዝሃቦ ሓበሬታ፣ ኣብ ኢትዮጵያ ወጺኡ ዘሎ ሓድሽ መምርሒታትን ብዛዕባ ኲናት ዘሎ ሓድሽ ሓበሬታታትን ሰነዳት ዶናልድ ትራምፕ ክረአ ፍቓድ ምውሃቡን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣሜሪካዊ ኩባንያ ቦይንግ ምስቶም ብ2019 ብሰንኪ ሓደጋ ነፋሪት መንገዲ ኣየር ኢትዮጵያ ማክስ 737 ግዳያት ዝኾኑ ስድራ ቤት ኣብ ስምምዕ በጺሑ። በቲ ሓደጋ ኣብታ ነፋሪት ዝነበሩ 157 ሰባት ከም ዝሞቱ ይዝከር። ብመሰረት ኣብ ቺካጎ ዝርከብ ቤት ፍርዲ ድማ እቲ ኣፍራዪ ነፈርቲ ብሞት እቶም ተጓዓዝቲ ተሓታቲ ክኸውን ተሰማሚዑ ኣሎ። ጠበቓታት እቶም ስድራ ግዳያት ቦይንግ ሙሉእ ብሙሉእ ተሓታቲ ከም ዝኸውን ብምግላጽ እቲ ስምምዕ ከም ዓቢ ምዕራፍ ተቐቢሎም ኣለዉ። እዚ ስምምዕ ካብ ኣሜሪካ ወጻኢ ዘለዉ ስድራ ቤታት ኣብ ኢትዮጵያን ኬንያን ንኣብነት ኣብ ክንዲ ኣብ ሃገሮም ብኣብያተ ፍርዲ ኣሜሪካ ኣቢሎም ካሕሳ ክሓቱ ዘኽእሎም ከም ዝኾነ እውን ተገሊጹ። እቲ ኣብ ቺካጎ ዋና ቤት ጽሕፈት ቦይንግ ዝርከበሉ ኢሊኖይስ ዝተኻየደ ስምምዕ ስድራ ቤት ግዳያት ሕቶታት ካሕሳ ከቕርቡ በሪ ዝኸፍት እዩ ተባሂሉ ኣሎ። እዚ ንስድራ ቤት ግዳያት ዝተፈላለየ ካሕሳ ክረኽቡ ዘኽእሎም ምዃኑ እኳ እንተዘይተገልጸ፣ እቲ ስምምዕ ግና መጠንን ገደብን ቀጸልቲ መስርሓት ዝውስን ክኸውን እዩ። እቲ ኩባንያ ኣብ ዘውጽኦ መግለጺ፣ በቶም ሓደጋታት ፈተውትን ኣባላት ስድራ ቤቶምን ዝሰኣኑ ኩሎም ሙሉእ ብሙሉእ ፍትሓዊ ብዝኾነ መንገዲ ክከሓሱ እዮም ኢሉ ኣሎ። ጠበቓታት እቶም ስድራ ግዳያት እውን መግለጺ ዝዘርግሑ ኮይኖም፣ ኩባንያ ቦይንግ ማክስ 737 ኣብ ውሑስ ኩነታት ከም ዘይነበረትን እቲ ሓደጋ ንኻልእ ከም ዘየላግቦን ተሰማሚዑ እዩ ኢሎም። ኣብ ዝሓለፈ ወርሒ ጥሪ፣ ትካል ቦይንግ ነቲ ኣብ ወርሒ ጥቅምቲ 2018 ዘጋጠመ ሓደጋ ነፋሪት መንገዲ ኣየር ኢንዶኔዥያ ሓዊሱ 2.5 ቢልዮን ዶላር መቕጻዕትን ካሕሳን ክኸፍል ተሰማሚዑ ነይሩ እዩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን እቲ ሓደ ዓመት ዘቑጸረ ኲናት ሰሜን ኢትዮጵያ ጠጠው ንኽብል ዲፕሎማሲ ከም ዝሕግዝ ተስፋ ኣለኒ ክብል ተዛሪቡ። ንሱ ምስ ፍሉይ ልኡኽ ቀርኒ ኣፍሪቃ ኦሉሰጉን ኦባሳንጆን ፍሉይ ልኡኽ ኣሜሪካ ኣብቲ ዞባ ጀፍሪ ፌልትማንን ከም ዝተራኸበ እውን ሓቢሩ ኣሎ። ኦሉሰጉን ኦባሳንጆ ዝሳተፈሉ ዘሎ ጠቓሚ ስራሕ ከምኡ እውን ንሕና ኮነ ካልኦት ዝሰርሕዎ ዘለዉ ስራሕ ናብ ዝሓሸ ቦታ ንኽብጻሕ ዘኽእል ዕድል ከም ዘሎ ተስፋ ንገብር ክብል እውን ኣንቶኒ ብሊንከን ወሲኹ ሓቢሩ ኣሎ። ኣንቶኒ ብሊንከን ኣብ ዘረብኡ ምስ ሚኒስተር ወጻኢ ጉዳያት ኢትዮጵያ ደመቀ መኮነን እውን ከም ዝተዘራረበን ብዘይ ቅድመ ኩነት እቲ ኲናት ጠጠው ንምባል ከምኡ ድማ ዝርርብ ከም ዘድልን ኣመልኪቱ ከም ዝተዘራረበ ሓቢሩ። ብጀካ እዚ እውን ኣንቶኒ ብሊንከን እቲ ኲናት ኣብ ዝቕጽለሉ ዘሎ እዋን ዝስምዑ ዘለዉ ቃላት ኣብ መንጎ ሕብረተሰብ ዘሎ ወጥሪ ከጋድዱ ይኽእሉ እዮም ዝብል ስግኣት ከም ዘለዎ ብምግላጽ፣ እቲ ተጻብኦታት ጠጠው ንምባል ዝካየድ ዝርርብ ሰብኣዊ ረድኤት ንምብጻሕን ዘላቒ ዝኾነ ፖለቲካዊ ፍታሕ ንምርካብን ዘኽእል ክኸውንን ተስፋ ከም ዝገብር ሓቢሩ። ኣብዚ ሕጂ እዋን ሓይልታት ትግራይ ናብ ኣዲስ ኣበባ ንምእታው ይጉስጉሱ ከም ዘለዉ እዮም ዝገልጹ። መንግስቲ ብወገኑ ነበርቲ እታ ከተማ ክውደቡን ከባቢኦም ክሕልዉን ጸዊዑ ኣሎ። እዚ ከምዚ ኢሉ እንከሎ ድማ ነቲ ዝዓበየ ማሕበራዊ ሜድያ ዝኾነ ፌስቡክ ዝውንን ትካል ሜታ ኣብ ውሽጢ ሽዱሽተ ኣዋርሕ ንኢትዮጵያ ዝምልከቱ ልዕሊ 92,000 ኣብ ፌስቡክን ኢንስታግራምን ዝተዘርግሑ ትሕዝቶታት ከም ዝኣለየ ኣፍሊጡ። እቲ ኩባንያ ኣብ መግለጺኡ፣ እዚኦም መምርሒ ናይ ጽልኢ ዘረባ ዝጠሓሱ ከም ዝኾኑን 98 ሚእታዊት ካብኦም ድማ ባዕሉ ክኣልዮም ከም ዝወሰነን ኣፍሊጡ። ኩባንያ ሜታ ኣብ ኢትዮጵያ ንልዕሊ ክልተ ዓመታት ዝገበሩ ከበድቲ ግጭታትን ስግኣት ድሕነት ሰባትን ንምሕላው ዘኽእል ሓፈሻዊ ስትራተጂ ክነተግብር ጸኒሕና ኢና ክብል ኣፍሊጡ ኣሎ። በዚ መሰረት ቅድሚ ክልተ ዓመት ኢትዮጵያ ናብ ምድብ ንጎነጽን ዓመጽን ዝለዓለ ተቓላዕቲ እየን ዝተባህላ ሃገራት ተሰጋጊራ እያ እውን ኢሉ። ኩባንያ ሜታ ፖሊሲታቱ እቲ ትካል ዘየኽብሮ ትሕዝቶታት ብምእላይ መሰል ሓሳባት ብናጽነት ምድጋፍን ምግላጽን ሰባት ኣብ ኦንላይን ኮነ ካብኡ ወጻኢ ድሕነቶም ንኽሕሎ ትኹረት ገይሩ ከም ዝሰርሕ እውን ሓቢሩ። ኣብ ኢትዮጵያ ንኣካረይቲ ገዛን ባንክታትን ዝምልከት ሓድሽ መምርሒ ወጺኡ። በዚ መሰረት ከኣ ኣካረይቲ ገዛ መንነት ናይቲ ተኻራዪ ገዛ ዝገልጽ ሙሉእ ጸብጻብ ኣብ ውሽጢ ሓደ ሰሙን ናብ ጥቕኦም ዝርከብ መደበር ፖሊስ ከብጽሑ ትእዛዝ ሓሊፉ ዘሎ ኮይኑ፣ ነዚ ዘየተግበሩ ድማ ስጉምቲ ክውሰደሎም ምዃኑ ተፈሊጡ ኣሎ። ብኻልእ ወገን ድማ ዘይሕጋውያን ዝበሎም ውልቀ ሰባት ካብ መምርሒታት ሕጋዊ ኣሰራርሓ ብሄራዊ ባንኪ ወጻኢ ዝውውር ገንዘብ የካይዱ ኣለዉ ብምባል ካብቶም ሕጋዊ ኣሰራርሓታት ወጻኢ ክንቀሳቐሱ ኣብ ልዕሊ ዝተረኽቡ ባንክታት ስጉምቲ ክውሰድ ኣለዎ ኣለዎ ኢሉ። ብተወሳኺ ዝኾነ ሰነድ መዘዋወሪ ገንዘብ ሒዞም ዝተረኽቡ ውልቀ ሰባት ካብቲ ልሙድ ብዝተፈልየ ጥቡቕ ስጉምቲ ክውሰደሎም ዝብል ትእዛዝ ተመሓላሊፉ ኣሎ። እዚ ከምዚ ኢሉ እንከሎ ድማ ትማሊ ክልላዊ መንግስቲ ትግራይ ናብ ኣብ ኢትዮጵያ ዝርከቡ ኣብ ልዕሊ ተጋሩ ንዝወርድ በደላት ኢድ ዘለዎም ዜጋታት ወጻኢ ዝቐንዐ መጠንቀቕታ የሕሊፉ ኣሎ። ኣብቲ ብመንገዲ ቤት ጽሕፈት ዝምድናታት ትግራይ ዝወጸ መግለጺ፣ ኩሎም ኣብ ኢትዮጵያ ዝርከቡ ዜጋታት ወጻኢ፣ ብፍላይ ድማ እቶም ኣብ ዝተፈላለየ ከም ትካላት ምክልኻልን መሪሕነትን ድሕነትን ኢዶም ብምእታው ዝሰርሑ ዘለዉ ዜጋታት ወጻኢ ካብታ ሃገር ክወጹ፣ ኢዶም ክእክቡን ካብ ዝገብርዎ ዘለዉ ንጥፈታት ድማ ክቑጠቡን መጠንቀቕታ ክሕልፍ እንከሎ፣ እተን ዜጋታተን ኣዋፊረን ዘለዋ ሃገራት ድማ ካብቲ ኣብ ልዕሊ ትግራይ ዝወርድ ዘሎ በደላት ኢደን ክስሕባን ዜጋታተን ክመልሳን ጸዊዑ ኣሎ። ኣብዚ መግለጺ ግና እዞም ናይ ወጻኢ ዜጋታት ተባሂሎም ተጠቒሶም ዘለዉ ውልቀ ሰባት በዓል መን እዮም፣ ናይ መን ሃገር ዜጋታት እዮም ከ ብልክዕ ኣይተገልጸን ኣሎ። ብኻልእ ወገን ድማ ካብ ዝሓለፉ ቀረባ መዓልታት ጀሚሩ ኣብ ግንባራት ባቲ ኣሳጊታ፣ ኣብ ዶባት ትግራይን ዓፋርን፣ ኣብ ግንባር ወረዒሉ፣ ኣብ ኣቐስታ፣ ኣብ ከሚሰን ማይ ጸብርን ሓያል ውግኣት ይካየድ ከም ዘሎ ተገሊጹ። እዚ ዘሎ ኲናት ብወገን ግንባር ሚለ እውን ይቕጽል ኣብ ዘለወሉ እዋን፣ ሓይልታት ትግራይ ሓንቲ MI 35 እትበሃል ናይ መጥቃዕቲ ሄሊኮፕተር ኣውዲቖም ከም ዘለዉ ተሓቢሩ። ነዚ ኣመልኪቱ ወሃብ ቃል ሓይልታት ትግራይ ጌታቸው ረዳ ዘርጊሕዎ ኣብ ዘሎ ሓበሬታ፣ ጸረ ነፈርቲ ዝኾኑ ሓይልታትና ኣብ ግንባር ሚለ ሓንቲ MI 35 ዝዓይነታ ሄሊኮፕተር ኣውዲቖም ኣለዉ ክብል ሓቢሩ። ከም ዝፍለጥ እዛ ንሓንቲ 36 ሚልዮን ዶላር ዝዋግኣ MI 35 እትበሃል ሄሊኮፕተር ኣብ ዓውደ ውግእ ኣብ መጥቃዕቲ ኣብ ጥቕሚ እያ ትውዕል። ዕግርግር ካፒቶል ንምምርማር ዝቖመት ሽማግለ ባይቶ ኣብ ዋይት ሃውስ ንዘሎ ሰነዳት ፕሬዚደንት ኣሜሪካ ነበር ዶናልድ ትራምፕ ንኽትርኢ ዳኛ ሙሉእ ፍቓድ ሂቡ። ትራምፕ ፕሬዚደንታዊ ሰነዳት ከይትንከፉ ዝድንግግ ሓለፋታት ብምልዓል ነብሱ ክከላኸል ምፍታኑ ተሓቢሩ ኣሎ። ዶናልድ ትራምፕ ብዛዕባ እቲ ዕግርግር ኣቐዲሙ ይፈልጥ ነይሩ ዶ ኣይነበረን ንምፍላጥ እቲ ምርመራ ይካየድ ምህላው እውን እዩ ዝግለጽ። ብ6 ጥሪ ባይቶ ኣሜሪካ ንዓወት ምርጫ ጆ ባይደን ኣብ ምርግጋጽ ተጸሚዱ እናሃለወ፣ ደገፍቲ ዶናልድ ትራምፕ ንህንጻ ካፒቶል ብናዕቢ ምእታዎም ዝዝከር እዩ። ዶናልድ ትራምፕ ነቲ ዝሓለፈ ዓመት ዝተገብረ ምርጫ ከም ዝተጨውየ ብምግላጽ፣ ነቲ ውጽኢት ምቕባል ኣብዩ ነይሩ እዩ። እዛ መርማሪት ሽማግለ ኸኣ ብኣባላት ሰልፊ ዴሞክራትስ እትዕብለል ኮይና፣ ብኮሚተ ወከልቲ ህዝቢ ዝቖመት እያ ተባሂሉ ኣሎ። ዞባታት ማእከላይ ምብራቕን ሰሜን ኣፍሪቃን ድሕሪ ሒደት ዓመታት ብሳዕቤናት ክሊማዊ ዋዒ ብኸቢድ ክህሰዩ ካብ ዝኽእሉ ከባቢታት ዓለምና ምዃኖም ክኢላታት ኣከባቢ ኣሚቶም። እቶም ክኢላታት ኣብ ሓበሬታኦም፣ ኣብ ዞባታት ማእከላይ ምብራቕን ሰሜን ኣፍሪቃን ዋላ እኳ ባህርያዊ ክሊማዊ ዋዒ ይሃሉ፣ ድሕሪ ሒደት ዓመታት ግን መጠን ሙቐት ናይቲ ከባቢ ናብ ልዕሊ 60 ዲግሪ ሰንቲግሬድ ክድይብ ከም ዝኽእል ኣጠንቂቖም ኣለዉ። ከም ውጽኢቱ ድማ ልዕሊ 50 ሚእታዊት ህዝቢ ናይቲ ዞባታት ንክሊማዊ ዋዒ ክቃላዕ፣ ቅልውላው ናይ ዝስተ ማይ፣ መግብን ካልእ መሰረታዊ ጠለባትን ከጋጥሞ ዝለዓለ ተኽእሎ ከም ዘሎ እቶም ክኢላታት ወሲኾም ኣረዲኦም። ብጀካ እዚ እውን ብምኽንያት እቲ ክሊማዊ ዋዒ ኣብ ሕርሻዊ መዳይ ከቢድ ሃስያ ክወርድ ከም ዝኽእል እውን እቶም ክኢላታት ኣብ ጸብጻቦም ኣመልኪቶም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።